ሰላም ጥዕና ሃበለይ ክቡራትን ክቡራንን ተመልከትና፣ እዚ ፍሉይ መደብ እዩ። ፍሉይ መደብ ኩሉ ግዜ ኣብ ሰሙን ሓደ ግዜ እነቕርቦ መደብና እዩ። ሎሚ ከዓ ኣብዚ ኣብ ስቱዲዮና ክልተ ኣጋይሽ ዓዲምና ኣለና። በተለይ ኣብ ሃገራዊ ምኽክር ኢትዮጵያን ኣዲምና ኢሂን ምሂን እናበልና ክንጸንሕ ኢና። ክቡራት ተመልከትና ጻንሕትኩም ምሳና ይኹን። እንኳዕ ብሰላም መጻኹም። እንኳዕ ደሕና ጸናሕኩም። ደሓን ዲኹም? ጽቡቕ ኣለና። ጽቡቕ። እስቲ ኣልሐምዱሊላህ። ጽቡቕ፣ ብሽምኩም እስቲ ንጀምር። እሺ፣ ኣነ ጋዜጠኛ ዳሞራ ያሕያ እየ ዝበሃል። ሕዚ እውን ጋዜጠኛ እየ። ዝሓለፉ 30 ዓመት እውን ጋዜጠኛ እየ። ሕዚ ከዓ ናይ ባዕለይ ሚድያ ከፊተ፣ ትግራይ ቪዥነሪ ሚድያ፣ ዳሞራ ሾው፣ ዳሞራ ኒውስ ዝብል ከፊትና ኣብ ቃልሲ ንርከብ ጋዜጠኛ እየ። ጽቡቕ። ጽቡቕ። ሽመይ ጎይቶም ወልደማርያም ይበሃል። ካብ ሹም ተንቤን እየ መጽየ። የቕኒና፣ ኣጋይሽና ናብዚ መጺኹም ንስኻትኩም እውን ኣብ ሃገራዊ ምኽክር ኮሚሽንን ከምኡ እውን ኣብ እዋናዊ ዛዕባ ክልልና ክልል ትግራይ ዘሎ ኢሂን ምሂን ንኽበሃል ስለ ዝመጻኹም ብጣዕሚ ከመስግን ይደሊ። ፈለማ ብኣኻ ጅምር እስቲ ዳሞራ፣ ከም ዝፍለጥ ሃገራዊ ምኽክር ኮሚሽን ኢትዮጵያ ካብ ዝምስረት ልዕሊ 4 ዓመታት ኮይንዎ ኣሎ። ኣብ መላእ እዛ ሃገር፣ ሃገርና ኢትዮጵያ ንዘበናት ወይ ከዓ ድሞ ንነዊሕ ዘበናት ዘየተኣታቱና ዘየረዳዱና ነገራት ኣብ ምዕራይ፣ ኣብ ምስትኽኻል፣ ሕብረ ብሄራዊ ሓድነት ንምፍጣር ከምኡ እውን ሓበራዊ ተረኽ ኣብ ምፍጣር ብዝብል ብቤት ምኽሪ ወይ ድማ ብባይቶ ወከልቲ ህዝቢ ተጣይሹ ሕዚ ስርሑ ሰሪሑ ኦልሞስት ኣብ መዛዘሚ በፂሑ ኣሎ። ኣብ ዝሓለፈ ሓምለ 8 እውን ኣብ ከተማና ከተማ ኣዲስ ኣበባ ኣብ ኮንቬንሽን ሰንተር ኢሂን ምሂን እናተባሃሉ ይርከቡ። በተለይ ልዕሊ 4000 ዝኾኑ ተወከልቲ ዝተረኸብሉ ኣብ ምዝታይ ይርከቡና። ኣብዚ መድረኽ እዚ እውን ንትግራይ ወኪሎም ዝሳተፉ ወገናት ኣለውና። ኣብቲ መድረኽ እስቲ ብዛዕባ እዚ መድረኽ እዚ ኣድሂብካ እስቲ ትብሎ ነገር እንተሃሊካ፣ ምኽንያቱ ንሕና ኢትዮጵያውያን ጸገማትና ብዘተ ኢና ክንፈትሕ ዘለና እና ከመይ ኢኻ ትገልጾ እስቲ ዳሞራ፣ ትዕዝብትኻ እንታይ ይመስል? የቐንየለይ። ኣነ ኣብ ኢትዮጵያ ኣብ ሃገርና ወሪድና ድማ ኣብ ክልልና ዓብዪ ጸገምና እኮ ኢሂን ምሂን ዘበሃህል መድረኽ ዘይምንባሩ እዩ። እቲ ዓብዪ ኩሉ ነገር ሓይሊ ኣለኒ ኢልካ ብኲናት ክትፈትሕ፣ ዓምፂፅካ ዓማፂፅካ ኩሉ ነገር ሱቕ ኢልካ፣ እዚ ተዓምፂፁ ሱቕ ስለ ዝበለልካ ሱቕ ኢሉ ዝተርፍ እናመሰልካስ ብኡ ሸዲንካ ምኻድ ንዘተ ብትዕቢት ዝመፃናሉ ዘበናት እዩ ኣብ ኢትዮጵያ። ድሓር እዚ ናብ ክልልና ነውርዶ ተለና ከም ኢትዮጵያውያን ይብፅሐና እዩ። እቲ ብኢትዮጵያ ደረጃ ዘሎ ትዕቢት ዝፀንሐ ችድ መንዳን ከባህላይነት ካብ ዝሓለፉ ስርዓታት ጀሚሩ ክሳብ እዚ ናይ ሕዚ ቀረባ ስርዓት ዋላ ክሳብ ሕዚ ዘለናዮ እውን ከምኡ ፀገማት ዝነበርዎ እዮም። ሕዚ ኣነ ሕዚ ብኢትዮጵያ ብሃገር ደረጃ ኣብ ኣዲስ ኣበባ ዝካየድ ዘሎ ዓብዪ ነገር ከባቢ 4000 ካብ ዝተፈላለዩ ከባብታት ዝመፀ ህዝቢ ምእካቡ ባዕሉ ዓብዪ ዓወት እኮ እዩ። ምክንያቱም ኣነ መብዛሕትኦም ንረኽቦም ኣለናሲ እንታይ ይኸውንኡ፣ ምስቶም ኦሮሚያ ትቀርብ፣ ምስቶም ኣምሓራ ትቀርብ፣ ምስ ደቡብ ትቀርብ፣ ምስ ዓፋር ትቀርብ እሞ ብዛዕባ ትግራይ ዘሎ ነገር እኳስ ነረድኦም ኣለና። ሕደጎም እቲ ብዝተዓዛዘተ ዘሎ መድረኽ፣ እሳቶም ብዛዕባና ዘለዎም ርድኢትስ ከምዚ ይመስለና ነይሩ። ይሓዝኑ እዮም እኮ ንዓና ምስ ረኣዩ፣ ርኢኻ ጎይትሽ፣ ይሓዝኑ እዮም ንዓና ምስ ረኣዩስ ከምኡ ከመይ ከም ዝተበደልና፣ እቲ ኲናት ከመይ ከም ዝተጎድአ፣ እንታይ ስሕተታት ከም ዝነበርዎ፣ እንታይ ክንገብር ከም ዘለናስ ኢሂን ምሂን ንበሃሃለሉ። ካብቲ መድረኽ ወፃኢ ዘለዉ ናይ ሻሂ ዕረፍቲ ሰብ ግዛእስ ኣነ ኣብቶም መብዛሕትኦም መድረኻት ቅድም ኢሎም ይሳተፍ ስለ ዝነበርኩ ማለት እዩ። ባዕሉ ክንድዚ ዝኣክል በብመድረኹ እናመፀ ምስታፍና ብጣዕሚ ዓብዪ ነገር እዩ። ድሓር 4000 ከባቢ ዝኣክል ህዝቢ ዓብዪ እዩ። ሒዝዎም ዘሎ ኣጀንዳታት ንምይይጥ ቀሪቦም ዘለዉ እውን ዓበይቲ እዮም። ብፍላይ እቶም ሸሞንተ እኮ ዓበይቲ እዮም። ኣብ ትሕቲ እቶም ሸሞንተ ተስዓን ገለን ኣጀንዳታት እኒአዎም ብትሕቲኦም። ስለዚ ወሰንቲ ዝኾኑ ሃገራዊ ኣጀንዳታት እዮም። ብግልፂ እውን ተዘሪቦም። ኩሎም ኣብዚ መድረኽ እዚ ዝረው ዘለዉ ዘረባታት፣ ዝተለዓሉ ሓሳባት፣ ዝተለዓሉ ሕቶታት ሕዚ ዝፍትሑ እዮም ማለት እኮ ይኾነ። ከመይ ቢሉ ክፍትሑ? ከምኡ እውን ኤክስፔክት ክንገብር ኢልካ 100 ዓመታት ወይ ልዕሊኡ ነዊሕ ዓመት ዝፀንሑ ሽግራትሲ ሕዚ ብሓደ ግዜ ክፍትሑ እዮም ኢልካ ዝሕሰብ ኣይኮነን። እቲ ሃገራዊ ምክክር ኮሚሽን እውን ብተደጋጋሚ ይገልፅ ኣሎ፣ ከምኡ ኣይኮነን። ገሊኦም ግን ሕዚ ጭቡጥ መፍትሒ ከምፅኡ እዮም። ገሊኦም ፅንሕ ኢሎም ኣብቲ ሓድሽ መንግስቲ መፍትሒ ከምፅኡ ይኽእሉ እዮም። ገሊኦም ምናልባት ድሕሪ ዓመት፣ ድሕሪ 2 ዓመት መፍትሒ እናምፅኡ ይኽእሉ እዮም። ተገደደ ግን ኣብቶም መሰረታዊ ነገራት ግን ከም ህዝቢ ግን ኦኬ፣ እዚ ሓበራዊ ምርዳእ ምህላይ ባዕሉ ግን ሓደ ዓብዪ ነገር እዩ እምበር ኩሉ ብሓደ ግዜ ክፍታሕ እዩ ዝብል የለን። ስለዚ ኣነ ኣብዚ ሃገራዊ መድረኽ እዚ ዓብዪ ተስፋ ዝገበርናሎም ኣጀንዳታት እኒኦ። ንኣብነት ኣብ ዝሓለፈ ቅድሚ 2 ወርሒ ኣብ ዝነበረ ኣኼባ ርኢኻዮ ኢኻ። ገሊኦም ናይ ትግራይ ተወከልቲ ኮይንና ነልዕሎም ነበርና እኮ ኣብ ትግራይ እውን ኣየልዐልናዮምን። ኣብ ትግራይ ኮይንና እውን ኣየልዐልናዮምን። ሰብ ኢሉ ናይቲ ጉጅለ ደጋፊ ስለ ዝኾነ ወይ እዚ ምስ ብልፅግና ጥራሕ ዘተሓዞ ሰብ ስለ ዘሎ ምንም ሕቶ ዘይነልዕል ዝመስሎም። ገሊኦም ከም ነልዕል እኮ ይፈልጡ እዮም። ዋላ ሕጋዊ ዝኾነን ልዕሊኡን ሕቶታት ናልዐለ ግን ኣብዚ መድረኽ ዘሎ ሰብ እቶም ጉጅለቲ ብዘይካ ባዕሉ ካሊእ ዘልዕሎ ሕቶ ቅቡል ደኾነ ዘይገብር። እቲ ትዕቢት እኮ ኣብ ውሽጥና እውን እኮ እዩ። እሱ ዘልዕሎ ተኾይኑ ሕጋዊ ክኸውን፣ ናቱ እንተኾይኑ ሕጋዊ ክኸውን፣ ካልኦት ካብኡ ዝበለፀ ሕቶ እንተልዒሎም ግን ዘይሕጋዊ ክኸውን እናበለ ኣነ እየ ሕሉፍ ትግራዋይ፣ ተሓላቂ ትግራዋይ፣ ወያ ቀታሊ ትግራዋይ ምዃኑ እኮ ንፈልጥ ኣለና ኢና። ከምኡ እናበለ ስለ ዝመፀ እዩ እምበር፣ ንኣብነት ኣብቶም ዝሓለፉ መድረኻት ዘልዐልናዮም ሲ ኣብ 2013 ዝተገበረ ውግእ ብፍላጥ ይኹን ብዘይፍላጥ ከም ዝተፈላለየ ብሄር ብሄረሰብ ኮንካ ከም መንግስቲ ኮንካ እውን ከም ህዝቢ ተጎዲእና ኢና። ስለዚ ከም ህዝቢ እንታይ ኢኹም ካሕሳ ትህቡና? ክንከሓስ ኣለና ኢልና እኮ ነቕርብ። እዚኣ መን ኣብ ትግራይ የቕርባ? ጥራሕ ናይ ምዕራብ ትግራይ ብዛዕባ ምዕራብ ትግራይ ብእሪ ቁፅር ብዛዕባ ዝበፅሑና በደላት፣ ኢንፋክት እቶም ካብ ኣምሓራ ዝመፁ ወገናት እውን ብኣና መዳይ ዝተገበሩ ነገራት እውን የቕርቡ እዮም። ሓቆም። እሞ ንሕና ጥራሕ ኢና ንኣኸ ነቕርብ። ዘተ እንድሕር ተባሂልዎ ንስኻ ለኽ ተቕርብ፣ ኣነ ለክ ክቐርብ፣ ድሓር ዘረዳድእ እኮ ኢኻ ትረዳዳእ። ብዝርዝር ግን ነቕርብ ነርና ኢና። ብዛዕባ ምዕራብ ትግራይ ኣብ ዝኾነ ናይ ምክክር ኮሚሽን ኣኼባ ዘየልዐልናሉ መዓልትስ የለን። እንደውም ሓደ ሓደ ግዜ መሰከፍ ብዝኾነ መንገዲ ኢና እኮ ነልዕሎ። ስለ ንስከፍ ለግዲ ይመስል ኣብ መቐለስ ኣብ ዝተገበሩ መድረኻት ከምዚኣ ኢሉ ከምታ ንሕና ዘልዐልናያ ዘልዕል ናይዚ ጉጅለ ህወሓት መራሒስ ዋላ ሓደ ኣይንረክብን። ከመይ ክኽሕሱና ከም ዘለዎም፣ ከመይ ከም ዝተጎዳእና፣ ኣብ ሕድሕድ ገዛ ዝበፅሐና በደል፣ ኣብ ምዕራብ ትግራይ ዝበፅሐና ብእሪ ቁፅሪ በደል፣ መን እንታይ ከም ዝገበረ፣ ፌደራል መንግስቲ እንታይ ክገብር ነይርዎ፣ ክልል መንግስቲ ከ እንታይ ክገብር ነይርዎ፣ ሽዑ ካብ ጃህራ ወፂኡ እንታይ ምክልኻል ገይሩ ብዝብል ነቕርቦም ነበርና መድረኻት። ነቲ ካሊእ እውን መእመኒ ብዝኾነ መልክዕ እዩ ከይዱ፣ ንባዕልና እውን መእመኒ እዩ። ኣብዚ ናይ ሕዚ ዘሎ እውን ኣነ ብርሑቕ ብናይ ዜና ኮይነ ሰብ ይከታተል ስለ ዘለኹ ይከታተሎ እየ። ልዕሊ 300 ተጋሩ እኒኦም። እዚኦም ኩሎም ካብ ተጋሩ እዮም። ካብ ውቕሮ ይምፃእ፣ ካብ ተንቤን ይምፃእ፣ ካብ ዓድዋ ይምፃእ፣ ካብ ሽረ ይምፃእ፣ ካብ ኣክሱም፣ ካብ ራያ ይምፃእ፣ ካብ እንደርታ ይምፃእ፣ ኩለን ኣብዛ መድረኽ እዚኣ ከከም ከባቢና ዝመፃእናሉ ናይ ከባቢና ፀገም እውን ነቕርብ ኣለና ኢና። ዝበዝሐ ኣጀንዳና ግን ከም ትግራይ ሓደ ዝገበረና ከዓ ግን ነቕርብ ኢና ዘለና። እዚ ጎይትኦም ካብ ና ተንቤን ከባቢ ስለ ዝመፀ ብዛዕባ ጎይትኦም ብዛዕባ ተንቤን ጥራሕ እዩ ዘቕርብ ዘሎ ይኾን ኣይኮነን። ብዛዕባ ተንቤን ዝበፅሑ በደላት እውን የቕርብ እዩ ዘሎ። ከም ትግራይ ከም ብሄር ዝበፅሑና ዘለዉ በደላትን ከም ትግራይ ብሄር ዘለዉና ሽግራት እውን እናተቐረበ መፂኡ መፍትሒኡ እውን እናተናደየ ዝመፀሉ ኩነታት ኢና ዘለና። 300 እዚ ሓደ ሓደ እዩ ሰብ መን መወኪልኩም እዩ ከይዱ? እንታይ ኮይና ዘይንውከል? ግድን ልምዓት ጉጅለ ተኣኪበን ወይ ኣብ ሓደ ቀበሌ ተኣኪቡ ወይ ናይ ጉጅለ ህወሓት ኺድ እንድሕር ዘይበለካስ ትግራዋይ ኣይትኾንን? መን እዩ ዝበለ ከምኡ? ንኣብነት ሕገ መንግስቲ ኢትዮጵያ ትፀድቕ ተሎ ብ1987 ዓመተ ምህረት ዝነበሩ ኩሎም ካብ ትግራይ ዝመፁ መርቀቕቲ ሕጊ ወይ ተወከልቲ ሕጊ እንብሎም ኣይናይ ህዝቢ ተኣኪቡ ወኪልዎም? ምስቲ ጭብጢ ነምፅእ ነርና እንዲና ሽዑ እውን መናእሰይ ኮይና ኣይናይ ሕጊ መፂኡ? ብዝተፈላለየ መድረኻት ኢኻ እኮ ትውከል። ተወኪልካ ኣብኡ እተቕርቦ ነገር እዩ ከዓ እቲ ዝውስን ነገር። ስለዚ ህወሓትማ ኣብዚ መድረኽ እዚ፣ እዚ ጉጅለ ህወሓትማ ክውከል እውን የብሉን። ስለምንታይ እዩ ዘይውከል? ሓደ ብባህሪኡ ንዘተ ቅሩብ ይኾነ። ካልኣይ ሕዚ ዘሎ ጉጅለ ህወሓት ካብ ንዓና ንተጋሩ ንሻዕብያ ዝቐረበ እዩ። እንታይ ክገብር እሞ? ንምንታይ ናብ ዓሰብ ትመፁ ኢሉ ዶ ሕቶ ክቐርብ ኮይኑ ክመፅእ? ስለዚ ንሕና እባ ናይ ወለድና፣ ናይ ደቅና፣ ናይ ባዕልና ሕቶ፣ ናይ ህዝብና ሕቶ ብኣግባቡ እናቕረብና፣ ብመሰረቱ ግን እቲ መድረኽ እዚ፣ ኣነ ብዙሓት መድረኽ ይፈልጥ እየ፣ ኣዕርዩ ዲሞክራሲያዊ እዩ ዝመስለካ ኢኻ ትናገር። እንዲያውም ሓደ ሓደ ግዜ መሰከፊ ብዝኾነ መልክዑ ኢኻ ትናገር። ግን ይኽእሉኻ። እቶም ካልኦት ብሄረሰብ እውን ከምኡ የቕርቡ፣ ንስኻ እውን ከምኡ ተቕርብ። ድሓር ደገ ወፂኻ እውን ትመያየጥ። ኣነ ዓበይቲ ተስፋታት ዝረኣኹሉ መድረኽ እዮም። ብዙሓት መድረኽ ተሳቲፈ እዮም። ፅቡቕ። ጎይትኦም ናብኻ ክመፅእ፣ ንስኻ እውን ኣብቲ ሃገራዊ ምኽክር ተሳታፍን ተወካሊን ኢኻ እሞ ኣብኡ ኣብቲ ትገብሮ ዘለኻ ምኽክርን ዘተን ዘለካ ናይ ተጋሩ ተሳትፎን ትዕዝብትን እንታይ ይመስል? እስኪ እሱ እውን ንተመልከትና ክተቕርበልና ደልየ እየ። እሺ፣ ፅቡቕ፣ የቐንየለይ። ከምቲ ዓንተቦ ዝገለፅካዮ፣ እቲ ምክክር ኮሚሽን ካብ ልቃወም ብዙሕ ግዜ ኮይንዎ እዩ። ከም እስካብ ዝቐረባ ግዜ ከዓ ናይ ኣጀንዳ ወይ ከዓ ናይ ሓሳብ ምትእኽኻብ እዩ ነይሩ። ምናልባት ኣብ ትግራይ ዝና ትግራይ ዘሎ እቲ ብሓይሊ ሒዙ ዘሎ ስልጣን ፍቓደኛ ክኾን የከኣለይ። እዚ ምክክር ኮሚሽን ኣብ ትግራይ ኣትዩ ክሳተፍ እውን ኣጀንዳ ከተኣኻኽብ እውን የከኣለይ። ግን ብዝተፈላለዩ ፕላትፎርማት ኣብ ዝተፈላለዩ ክልላት ዝውለዱ ዝነብሩ ተወለድቲ ተጋሩ፣ ነበርቲ ተጋሩ፣ ተወለድቲ ተጋሩ ዝኾኑ ኣኸባታት ብዝተፈላለዩ መንገድታት እናተገበረ ኣጀንዳታት እውን እናተኣኻኸበ ፀኒሑ እዩ። እስካብ እዚ ቀረባ ግዜ ዝነበረ ምትእኽኻብ ኣጀንዳ ኩሉ በበየክልሉ ወይ ከዓ በየሴክተሩ እዩ ነይሩ። እና ኩሎም ክልላት በብክልሉ እዩ ኣጀንዳ ዝተኣኻኸብ ነይሩ። እዚ ኩሉ ኣጀንዳ ተኣኻኺቡ እውን ንሕና እውን ኣብዚ ናይ ምክክር ኮሚሽን ላዘጋጆ ዝነበረ ኣኸባታት፣ ኣብ ኣዲስ ኣበባ ዝነበረ ኣኸባታት እውን ክልተ ግዜ ሰለስተ ግዜ እውን ተሳቲፈ ነይረ ኣነ እውን። ኸዚ ከዓ ብምሉእ ከም ሃገር ካብ ኩሉ ክልላት ተወከልቲ ለለዎ፣ ካብ ኩሉ ሃይማኖት ተወከልቲ ለለዎ፣ ካብ ኩሉ ማሕበረሰብ ተወከልቲ ለለዎ፣ ከምቲ ዓንተሎ ልካዮ ብዕለት 8 ብይፋዊ ጀሚሩ ኣብ ኸይድ ለሎ ማለት። ስለዚ እዚ ናይ ምክክር ዋና ጥቕሙ በተለይ ከም ኣህጉር ከም ኣፍሪካ ሓሊፍና እውን ከም ኢትዮጵያ እውን ካብ 10 ሰዓት ከፊልና ንመኻኸርሲ 100 ዓመት ንዋጋእ ልብል ኣተሓሳስባ ነዊሕ ግዜ ሰሪፁ ዝፀንሐሉ ዓዲ እዩ። ከም ሃገርና እውን ብጣዕሚ ብዙሕ ሃይማኖት ለለዎ፣ ብዙሕ ቋንቋታት ለለዋ፣ ብዙሕ ብሄራት ለለዎ፣ ብዙሕ ዓይነት ኣመላኽታ እንደገና ከዓ ናብ ብዙሕ ሸሓት ዓመት ታሪክ ለለዋ ሃገር እያ ለላትና። እና ኣብዚ ናይ ሃገር ጉዕዞ እዚ ብዙሕ ደስ ዝብሉ ደስ ዘይብሉ ኩነታት እውን እናተፈጠሩ መፂኦም እዮም። ስለዚ እዚ ምክክር እዚ ዋና ኣጀንድኡ እውን ምኽረ ሓሳብ ምቕራብ እዩ። ኣብቲ ምክረ ሓሳብ ከዓ ዝተዛብዑ ታሪኻት ክኸውን ይኽእሉ፣ ዝተዛብዑ ኣመላኻታታት እውን ክኾኑ ይኽእሉ፣ ልሕከምሉ ወይ ከዓ ናይ ሓደ ጫፍ ለሎ ሓደ ጫፍ ናይ ሃገርና ክፍሊ ለሎና ኣብቲ ሓደ ጫፍ ለሎ ሃገር ክፍሊ ከዓ ከፍ ኢሎም መፂኦም ምናልባት ሓደ ጀግና ልሎ እቲ ሓደ ጫፍ ለሎ ጀግና ልሎ ምናልባት እቲ ሓደ ጫፍ እውን ጨፍጫፍ ክኾን ይኽእል እዩ። እቲ ሓደ ጫፍ ለሎ ጀግና ልሎ እውን እቲ ሓደ እውን ከምኡ ተመሳሳሊ ክኸውን ይኽእል እዩ። ቅርብ ኢልካ ትነጋገር ተለኻ ሕማምካ እውን ትረዳዳእ፣ ኣባኻ ለሎ ፀገማት እውን እቲ ሃማኻ ዝበለ ዜጋ፣ እቲ ሃማኻ ዝበለ ወዲ ዓድኻ መፂኡ ናይኻ ሕማምካ ልርደአሉ፣ ስቃይኻ በደልካ ልርደአሉ፣ እስኻ እውን ብተዘዋዋሪ እውን ናይኡ በደል ሕማም ትርደአሉ፣ ኣብዛ ናይ ሓበራዊ ሃገር ኣብ ምህናፅ እውን ዓብዪ ኣበርክቶ ለለዎ እዩ። እዚ ኸዚ ንገብሮ ዘለና ናይ ምክክር ኮሚሽን ቀፃሊ እዩ። ብዙ ጥራሕ ጠጠው ኢሉ ዘይኮነ ከምቲ ዓንቶ ዳሞራ ዘውግዖ ነበረ ብዙሓት ዝተፈላለዩ ሓሳባት ጭራሽ ከምዚኦም ዓይነት ኣመላኽታ እውን እኒአ ድዩ ኣሎ ድዩ ኣብ ኢትዮጵያ ለብሉ ሓሳባት እዮም ለላዕሉ። ምናልባት ከምቲ ዓንቶ ዝገለፅክዎ ብቲ ሓደ ሳይድ ለሎ ኣረዳድኣ፣ ብቲ ሓደ ሳይድ ለሎ ኣረዳድኣ ወይ ከዓ ብቲ ሓደ ሃይማኖት ለሎ ብቲ ካሊእ ሃይማኖት ለሎ ንንባዕሉ ተረኽ ንንባዕሉ ናሬት ገይርዎ ልመፀ ንዘመናት ልመፁ ነገራት ኣብዚ ኸዚ ላባልዑና ኣለዉ ምኽንያት ዝኾኑ ሓሳባት እዩ ልለዓል ለሎና። ምናልባት ተሰብሳቢ እውን እቲ ናይ ሓዊ ስምዒት፣ እቲ ናይ ሓዊ ጨፍጫፍ ወይ ከዓ እቲ ናይ ሓዊ በደል እስኻ እውን ተመሳሳሊ እቲ ናይኡ በደልና ጭቆና ወይ ከዓ ሕቶታት ተቐቢልካ ከድካ ኣብቶም ምሳኻ ሃማኻ ዝበሉ ማሕበረሰብ ወይ ከዓ ኣብቲ ትኸደሉ ተወኪልካ ዝመፀኻሉ ማሕበረሰብ እዚ ስነ ልቦና እዚ ኣብ ካልኦት ኣሕዋት እውን ከም ዘሎ ንክተረደአሉ ብጣዕሚ ዕድል ዝፈጠረ እዩ። ከምዚ ኢሉ 4000፣ ልዕሊ 4000 ዝኣክል ከም ተጋሩ ከዓ ካብ 300 ምናምን ዝኣኽሉ ተሳተፍቲ ኣለዉ። ካብ ሃይማኖት ዝተወከሉ ኣለዉ፣ ካብ ፖለቲካ ፓርትታት ዝተወከሉ ኣለዉ፣ ካብ ሲቪክ ማሕበራት፣ ካብ ዝተፈላለየ ክፋል ማሕበረሰብ እውን ዝተወከሉ እዮም። ኣብቲ ከምቲ ዓንተቦ ዳሞራ ኣሎ ነበረ እውን ፅቡቓት ሓሳባት፣ ምናልባት እዞም ሓሳባት እዚኦም ኣብ መሬት ወሪዶም ተለይተሸራረፉ ተኣማንነት ሃልዎ ኣብ መሬት ወሪዱ ተፈፃሚ ክኸውን ከዓ ናይ ኩሉ ሕድሕድ ኢትዮጵያዊ ዜጋ ሓላፍነት ይኸውን ማለት እዩ። ስለዚ እዚ ምክክር እዚ እውን ከምቲ ዓንተቦ ዳሞራ ዝገልፆ ዝነበረ ኣብ ኢትዮጵያ፣ ኣብ ናይ ኢትዮጵያ ታሪክ ከምዚ ዓይነት ምክክር ንመጀመርያ ግዜ ይመስለኒ። ዝተፈላለዩ ምክክራት ክግበር ከሎ ወይ ከዓ ብሓደ ዲዛይን ወይ ከዓ ብሓደ ኣካል ዲዛይን ዝተገበሩ እዮም ነይሮም ቅድሚ ሕዚ። ምናልባት እቲ ናይ 87 ጠቕሶ ነበረን ኣነ እውን ብዙሕ ኣፍልጦ የብለይ ኣብቲ ሽዑ ግዜና። ናይ ሕዚ ግን ምናልባት እዚ ምክክር እዚ እውን ኣብ ኢትዮጵያ ልገጥሙ፣ ልቐፃሊ ልገጥሙ ችግራት እውን፣ ዝነበሩ ችግራት እውን፣ ልቐፃሊ ልመፁ ችግራት እውን ከምዚ ኢሉ ናይ ምትእኽኻብ ፕላትፎርም ወይ ከዓ ናይ ሓሳባት ናይ ምትእኽኻብ እናተመኻኸርካ ፍታሕ ከም ልርከብ ለርኢ ክያዶ እዩ ኢለ ልሓስብና። እዚ ምክክር ኮሚሽን ላዘጋጀዮ ለሎ ምክክር ከዓ ኩሉ ልምልከቶ ኣካል መንግስታዊ፣ ዘይመንግስታዊ፣ ፖለቲካዊ ውድባት፣ ዝተፈላለዩ ሲቪክ ማሕበራት እውን፣ እዚ ብምክክር ልመፅእ ኮሚሽን ናይ ውሳኔ ሓሳብ ኣይኮነን። ናይ ሓሳብ ምትእኽኻብ ወይ ከዓ እቲ ሓሳብ ሱ ናይ ምቕራብ ኣጀንዳ ኣሰባሲብካ እቲ ሓሳብ ናይ ምቕራብ ስራሕቲ እዩ። ቀፃሊ እዮም ከምቲ ዓንተቦ ዝበልኩኻ። ምናልባት ኣብቲ ናይ ምክክር እውን ኦሪየንቴሽን ኣብቲ ናይ መጀመርያ እውን እዞም ከምዚ ዓይነት ምክክራት እዚ ፈረስት ፌዝ እዩ። እንደገና ቀፃሊ እውን ቀፀልቲ ከም ዝኾኑ እዩ ተነጊሩና። ብሓፂሩ ቆንጆ ምርድዳእ ዝፍጠረሉ መድረኽ እዩ ኢለ ይሓስብ ኣነ። ፅቡቕ። ጋዜጠኛ ዳሞራ የሕያ ናባኻ ክመፅእ እሞ፣ ኣብዚ ሕዚ ዝግበር ዘሎ ሃገራዊ ዘተ ገለገለ ሰባት እንታይ ይብሉ እዮም፣ ኣብዚ መድረኽ እዚ ትግራይ ኣይተወከለቲ ወይ ከዓ ውክልና ትግራይ የብላን እናበሉ ይዛረቡ ኣለዉ። ከዓ ከምኡ ዓይነት ሓበሬታ ተሰሚዕኻ፣ ብስሩኸ መን እዩ ወካሊ፣ መን እዩ ተወካሊ? ትግራዋይነት ምዃኑ ባዕሉ እኹል ይኾነ እዩ? ከመይ ኢኻ ትገልፆ እስቲ ዳሞራ ነዚ? ማለት እወ፣ ኣብቲ ቀዳማይ እውን ገሊፅና እንዲና። ብጣዕሚ ዘሕዝን እኮ እንታይ ድዩ፣ ውክልና ዝብልዎ ሲ፣ እቲ ብመፈንቅለ መንግስቲ ናብ ስልጣን መፂኡ ዘሎ ጉጅለ፣ እሱ ኣብ ዝፀውዖ ኣኼባታት እንድሕር ተመሪፅካ ናይ ትግራይ ወኪል ክትበሃል። መሕዘን ነገር እሱ እዩ። ሓሽከር ሻዕብያ ኮይኑ ዓዲ ከፍርስ እየ ዝብል ዘሎ ጉጅለ እንድሕር ጠቂሙካ ትግራዋይ ክትኸውን። ብካሊእ መንገዲ፣ ብናይ ፓርቲ መንገዲ፣ ብናይ ካሊእ ናይ ህዝቢ መንገዲ እንድሕር መፂኻ ግን ከምኡ ኣይኮነን ዘብሉ። ሕዚ ሕዚ እኳ ዳርጋ ይጠፍእ ኣሎ እንድዩ እቲ ከምኡ ትብል። ምክንያቱ እቲ ሕዚ ዘሎ ጉጅለ ብመፈንቅለ መንግስቲ ብሓይሊ ስልጣን ሒዙ ዘሎ ውዝፍ መንግስቲ እየ ዝብል ሲ፣ ስቕ ኢሉ ብሓይሉ ከም ዝመፀ እኮ ተረጋጊፁ እዩ። ብሓይሉ እዩ መፂኡ። ውዕል ፕሪቶርያ ኣፍሪሱ እዩ መፂኡ። ስለዚ ትግራይ ሰላም ክትኸውን የብላን፣ ትግራይ ናብ ውግእ ክትኣቱ ኣለዋ ኢሉ ውዕል ፕሪቶርያ ለፍረሰ ሓይሊ፣ ኣብ 2012 ተወዚፈ ዝነበርኩ መንግስቲ እየ ኢሉ ናብ ስልጣን ዝበፀ ጉጅለ ሲ ወኪልና ትግራይ ክኸውን ብፍፁም ኣይኽእልን። ብፍፁም ኣይኽእልን። ስለምንታይ ዘይኽእል? ምክንያቱም ንሻዕብያ ወኪሉ እዩ ኣብ ትግራይ ውግእ ክካየድ ዝገብረልና ዘሎ። ስለዚ እሱ ወኪል ሻዕብያ እዩ እምበር ወኪል ህዝቢ ትግራይ ክኸውን ኣይኽእልን። ኣብዚ ምክክር ኮሚሽን ዝሳተፍ ዘሎ ሰብ ግን ብዞባ ካብ ዝተፈላለዩ ዞባታት ዝመፀ እዩ። ብፓርቲ ዳርጋ እተን ሕጋዊ ዝበሃላ ፓርትታት፣ ካብተን ሕጋዊ ፓርትታት ሓደ ሽም ተንቤን እንዲ፣ ሽም ተንቤን ወኪል እኮ እዩ እሱ መፂኡ። ስለዚ ከመይ ናይ ሓደ ሕጋዊ ፓርቲ ኮይኑ ተጣይሹ ዘሎ እኮ ናይ ዝኾነ ማሕበረሰብ ልሳን ወኪል ንምዃን ኢሉ ዝመፀ እኮ እዩ። እቲ ሓደ ካብ ባይቶና ዝመፀ እዩ። ሕጋዊ ፓርቲ ስለ ዝኾነ ናይቲ ህዝቢ ወኪል ይኸውን እዩ። በብዞብኡ እውን በብሃይማኖቱ እውን እንዳውም ካብ ኣብ ትግራይ ተርእዩ ብዘይፈልጥ መልክዑ መፂኡ ብዛዕባ ትግራይ ዝሳተፈሉ ዘሎ መንገዲ ግልፂ እዩ። ኣብዛ መድረኽ እዚኣ ኣነ ስለ ዘይጀመርክዎ ኣይሳተፍን ዝበለ እቲ ጉጅለ በይኑ እዩ። ስለዚ እሱ ዝውክሎ ሰብ ኣብዚ ጉባኤ እዚ ክሳተፍ ኣይኽእልን። ኣብ ትግራይ ድማ ዕላዊ ስልጣን ብሓይሊ ሒዙ ዘሎ እሱ ስለ ዝኾነ ህዝቢ ኣኪብካ ናብ ምክክር ኮሚሽን ሰብ ስደዱ ክትብል ኣይትኽእልን። ስለምንታይ ኢኻ ዘይትኽእል? ነዚ ምክክር ኮሚሽን እዚ ካብ መጀመሪኡ ኣነ ስለ ዘይነበርክዎ ኣይቅበሎን ዝበለ እዩ። እንድሕሪ ኣይቅበሎን ኢሉ ኮይኑ ሲ፣ በቃ ኣይቅበሎን ኢሉ ደስ ኢሉ ፀግዒ ይሓዝ ጉጅለ እዚ። በቃ ንሕና ዘተ ኢና ንደሊ፣ ምኽክር ኢና ንደሊ ንብል ኣሕዋት ተኣኪብና ድማ ንዛተ ኣለና ምስ ኢትዮጵያውያን ኣሕዋትና። በቃ እሱ ኣይደሊ ደይሉ ኣሎ። በቃ እንድሕር ለይደሊ ኮይኑ ብዛዕባ እዚ ጉጅለ፣ ብዛዕባ እዚ ምክክር ኮሚሽን እዚ፣ ኣብዚ ምክክር ኮሚሽን እዚ ብዛዕባ ዝለዓሉ ዘለዉ ናይ ህዝቢ ሕቶታት እንታይ እዮም፣ እዚ እዮም ኢሉ ከቋናፅብ መሰል የብሉ፣ ሞራል የብሉ፣ ክሓፍር እውን እዩ ዝግብኦ። ኣይደልን ኢልካ እንዲኻ። ኣነ ናብዚ ዳስ እዚ መፂእ ተልካሲ ብዛዕባ እቲ ዳስ ምንም ኣይውጋእ፣ ነውሪ እኮ እዩ ብሕብረተሰብና እውን። ስለዚ ንሕና ዝሳተፍ ዘሎ ህዝቢ ካብ ኩሉ ዞባታት ዝተወከለ እዩ፣ ካብ ኩሉ ሃይማኖት ዝመፀ እዩ። ዳርጋ እተን ኣብ ትግራይ ዝንቀሳቐሳ ሕጋዊ ዝበሃላ ፓርትታት እውን ዝወከሎ እዩ። ካብ ሲቪክ ማሕበራት እውን ዝመፀ እዩ። ቅድሚ ሕዚ ተሳቲፈን ዘይፈልጣ ሲቪክ ማሕበራት መዓት እየን። ካብ ተወከልቲ ብሄረሰብ ኢሮብ ንብል ምሳሌ፣ ዓበይቲ ናይ ኣድቮኬሲ ስራሕቲ ዝሰርሑ በዓል ስዩም እዚኦም እንታይ ኮይኖም ንህዝቢ ኢሮብ ዘይውክሉ? ብጉጅለ ህወሓት ስለ ዘይሰደደቶስ ትግራዋይ ኣይኮነን ክበሃል? እንዲያውም ድሕሪ ሓቂ ሓቂ ንናገር ኢልና እቲ ጉጅለ ተዝሰዶም ነይሩ እዮም ተጋሩ ዘይኾኑ። ስለምንታይ? እቲ ጉጅለ ንሻዕብያ እያ ዝሰርሕ። ንሻዕብያ ዝሰርሕ ጉጅለ ከዓ ኣብ ናይ ኢትዮጵያውያን መድረኽ ክሳተፍ ነይሩ ንባ፣ ገለ ኢሉ ክዛረብ ከቋናፅቦ ነዚ መድረኽ እዚ መሰሉ ይኾነ እዩ። ንሕና ከዓ ተጋሩ ምዃንና ኣብቲ መድረኽ ብዝለዓሉ ዘለዉ ወይ ክሳብ ሕዚ እናተልዓሉ ብዝመፁ ኣጀንዳታት እውን ምርኣይ ይከኣል እዩ። ፅቡቕ፣ ናባኻ መፅእ ጎይትኦም። ሓፈሻዊ እቲ ሃገራዊ ምኽክር ዘሎ መድረኽ ከመይ ኢኻ ትዕዘቦ እስቲ? ምኽንያቱ ንስኻ እውን ኣብኡ ተሳታፊ ስለ ዝኾንካ እንታይ ይመስል? በተለይ ምስ ነፃነት ኣተሓሒዝካ ሰባት ሓሳቦም ብነፃ ኣብ ምቕራብ፣ ዘሎ ውዕውዕ እቲ መድረኽ እንታይ ይመስል እስቲ? ፅቡቕ። እዚ ምክክር ኮሚሽን ምናልባት ካብቲ ዝጅመረሉ ትሒዙ እውን፣ በተለይ ኣብዚ ሕዚ ለለናሉ ወርሒ ሒዝናሉ ዘለና ጅመር ከሎ ብጣዕሚ ደስ ዝብል እዩ። ባይዘወይ ናይ መጀመርያ ፌዙ ምናልባት ኣነ ኣብዚ ሃገር ግንባታ እያ ነይረ። እዚ ናይ ዝበፅሕኒ ካብዚ ዘለዎ ሸሞንተ ኣጀንዳታት ሓደ ህንፀት ሃገር። ህንፀት ሃገር እዩ፣ ወይ ከዓ ሃገር ግንባታ ዝበሃልና። ካብቶም ዓበይቲ ሸሞንተ ርእሲ ዓብዪ ርእሲ፣ ብዙሕ ዛዕባታት ለለዎ ወይ ከዓ ብዙሕ ሓሳባት ለለዓልዎ እዮም እና ብጣዕሚ ፅቡቕ ማለት፣ በተለይ ኣብዚ ናይ ምክክር ኮሚሽን ኣነ ኸዚ ኣብዚ እናተዘጋጀየ ካብዞም ዝፈተኹሎም ሓደ እቲ ኩሉ ተሳታፊ ኣብኡ ለሎ ተደማሚፁ፣ ናይ ሓሳብ ከም ዝለለ ሓሳብ እኒአኒ ጭራሽ ሓሲብካዮም ለይትፈልጥ እይታ እውን እዩ ልንፀባረቕ ነይሩና። ሰሚዕካዮም ለይትፈልጥ ሓሳባት፣ ምናልባት ፅቡቓት ለሃገር ክጠቕሙ ዝኽእሉ ምልከታታት ልፈሰሉ መድረኽ እዩ ነይሩና። ብጣዕሚ ፅቡቕ ደስ ልብል እዩ ነይሩ። እንታይ እንታይ ይለዓል ነይሩ ንኣብነት? ሶሪ። እሺ። ፅቡቕ። ንኣብነት ካብቲ ናይ ሃገር ግንባታ ከም ትበልኩ እዩ ነይሩ። እቲ ሓደ ጉዳይ ባንዴራ ነይሩ። ጉዳይ ባንዴራ ኢትዮጵያ። ካልኣይ ከዓ ኣብዚ ትርክት፣ ዝተዛብዐ ትርክታት ከመይ ጌርካ ይስተኻኸሉ፣ ብሄራውያን ጀግናታት ከመይ ገይሮም ክፀሓፍ ወይ ከዓ ክስነድ ሃም ዝኽእል፣ ኣብ ቋንቋ፣ እና ስራሕ ቋንቋ ንሃገርና እንታይ እንታይ ክመስል ሃም ዝግብኦ፣ ካብ ውጪ ሃገር ለሎ ወይ ከዓ ናይ ደገ ቋንቋታት ኸ ከመይ ጌርና ነጥቀሞም ልብሉ ዛዕባታት፣ ስፍሕ ልበሉ ዛዕባታት ዝተለዓልሉ እዮም ነይሮም። እና ብጣዕሚ ደስ ልብል ኢንተረስቲንግ ርእሲ ዝሓዘ እዩ። ኣብዚ ናይ ዘመን ኣቆፃፅራ እውን ብተመሳሳሊ ብጣዕሚ ደስ ዝብሉ ሓሳባት ልንፀባረቑሉ መድረኽ እዩ ነይሩ። ምናልባት ኩለና እውን ካባየ ጀሚሩ እውን ከም ፓርቲ እውን እቲ ሓሳብና ወይ ከዓ እቲ ፕሮግራምና እውን ኣብኡ ክንገልፀሉ፣ ልቲ ካሊእ ኸማና ልመሰለ ሓውና ዜጋ፣ ወዲ እዚ ሃገርና ዝኾነ ዜጋ ሓሳብና እውን ለስማዕናሉ፣ እሶም እውን ካብ ዝተፈላለየ ሲቪክ ማሕበር ድዩ ወይ ከዓ ካብ እምነት ተወኪሎም ዝመፅኦም ድዩ ከመይ ዓይነት ምልከታ ከም ዘለዎም ልነገሩና ልተረዳዳናሉ እዩ። ምናልባት ውፅኢቱ ወይ ከዓ ተኸይዱ ቀፃሊ ስለ ዝኾነ እዚ ኢልካ ምድምዳም ኣይከኣልን። እዚ ናይና ሓሳብ ግን ከሞላ ጎደል ብልበሃል ደረጃ እውን ኣንፀባሪቕና ሓሳብና እውን ተመዝጊቡ ከም ኣጀንዳ ተትሒዙ እውን ዝቐረበሉ እዩ። ካልኦት ኣሕዋትና እውን ከምኡ ተመሳሳሊ ምንም ደፋኣይ ተደፋኣይ ዘይብሉ፣ ምናልባት ትመፅእ ተለኻ ኩላኻ ካብ ኣየካባቢኻ ትመፅእ ተለኻ፣ ምስ ትለመድካዮ ማሕበረሰብ ነርካ ካሊእ ከማኻ ዝበለ ዜጋ ትሕውሰል ከሎ ንእሽተይ ኣብቲ መጀመርያ ኣካባቢ ናይ ኢንፎርሜሽን ምድንጋር ነይሩ። ናበለ ናበለ ግን ናብ ፅቡቕ መፂኡ ፅቡቓት ሓሳባት እውን ዝተንሸራሸርሉ ጉዳይ እዩ። እዚ እውን ዝተፈላለየ ብዝለለኩም ብኢቲቪ እውን እናተቐረበ ነይሩ እዩ። ሓደ ሓደ ሓሊፉ ብጣዕሚ ደስ በሃሊ ነይሩ። ፅቡቕ። ሓንቲ ተወሳኺ ዝተወሰነት ኣብ ሚድያታት እውን ዝረእኽዎ ፍልይ ከዚ ክትግበር ድዩ ኣይትግበር እኮ ካልኦት ግን ፍልይ ዝበሉ ነገር ዓንቶ ጎይቶኦም እውን ነጊርዋ ነይሩ። ንኣብነት ኣብዚ ኣቆፃፅራ ዓመተ ምህረታት ዝምልከት ንኣብነት ሎሚ 2018 ዓመተ ምህረት እንዲና ንብል። እዚ ነቲ ብርክት ዝበሉ ሰዓብቲ ሃይማኖት ምስልምና ኢሊታት ዝመፅዎ ከዓ ምክንያቱም ምሕረት ድሕሪ ኢየሱስ ምምፃእ ምሕረት ወሪዱ እንድያ እኒኣ ትርጉማ። እቲ ናይ ሙስሊም ከዓ ከምኡ ኣይኸውንን። ካሊእ ትርክት ኣለዎ። ስለዚ እንታይ ይኹን 2018 ዓመተ ምህረት ካብ ምባል 2018 ዓመተ ግእዝ ዝብል ከዓ ይብሉ። መብዛሕትኦም በቲ ናይ ሙስሊም ዘሎ ምስቲ ናይ ሃይማኖት ስለ ዘላታ ከምዚኦም ዓይነት ዝመሰሉ ፍልይ ዝበሉ ነገራት ልገሊኡ ሕዚ ከደንግፆ ይኽእል፣ ግን ምንም መደንገፂ የብሉ። ዓመተ ምህረት እውን ነዊሕ ዓመት ዝመፃናሉ እንድዩ። ዓመተ ግእዝ ተተባሃለ እውን ከም ብሓድሽ ንጀምሮ ተልና ወይ ክልቲኡ ዶ ብሓደ ነኺድ ዶ ከከም ዝጥዕመና ተልካ እውን ግን ተይተሰከፍካ ምትዕራቕ ማለት እዩ። ተይተሰከፍካ ግን እቲ ሓሳባት ይቐርብ። ድሓር ገሊኡ ሕዚ ዝግበር ሕዚ ይግበር ግን ይፈለጥ እዩ። ዓመተ ምህረት ኢልካ ተቐቢልካ ትኸድ ተለኻሲ ብዙሕ ዓመት ስለ ዝመፃእካሉ ኢኻ እምበር ብዙሕ ሰብ ዘይወሓጠሉ ከም ዘለለ ፈሊጥካ ትኸይድ እሞ ድሓር ዝረዳእካ ትረዳእ። ሕዚ ይጎሮ ዝብል እንተኾይኑ እሱ ካሊእ ባእሲ እዩ። ዘመናት ዝመፀ ነገር ሕዚ እንትግሮ ተልካ ካሊእ ባእሲ እዩ። ግን ኣለዉ ላው ካብኡ ዝወስዱ ካልኦት ዘየረዳድኡ ሓሳባት ሲ ንኽረዳድእ ማለት እዩ። ባንዴራታት ዝተተሓዙ እውን እኒአው። ስለዚ ግን እንታይ ይኾን እቲ ሓሳብ ደይለዓል ሓደ ሓደ ኣፈላላይካ ሒዝካ ተውፅእ ትኽእል ኢኻ፣ ግን ሓሳብካ ተኽብረልካ ሓሳብ ተኽብረሉ ብዝመፀሉ መንገዲ ምኻዱ ዝሓሸ እዩ። እዚ ምክክር ኮሚሽን እዚ እውን ኣብ ብዙሓት ሕዚ ብዛዕባ ምዕራብ ዝሓለፈ ኣኸባ ነካይድ ተለና እኮ ካብቶም ናይ ክልል ኣምሓራ ዝመፁ ኣሕዋትና እውን ነይሮም ድዮም? ልክዕ ከምታ ንሕና ተጨፍጭፍና ኢና ምዕራብ ንብላ ከም ኣብነታት እውን እኮ ዘቕርቡ ነይሮም እዮም ንሶም። ስለዚ ነዘን ክልቲኤና ዝዳኒ ዘሎ መንግስቲ ክልቲኤና እንታይ ክገብር ዘሎ፣ ንስኻ ልክዕ ኢኻ፣ ንስኻ ልክዕ ኢኻ ክብለ ይኽእል እዩ። ክልቲኤና ናብኡ ዝቐረበና መንግስቲ ኢና፣ ግን እንታይ ይኾን ንክልቲኤና ኣብ ዘተዓርቀሉ መንገዲ፣ ንክልቲኤና ኣብ ንከሓሓሰሉ መንገዲ፣ ንሓዋሩ ዘላቒ ብዝኾነ መንገዲ ኣብ ንፈትሐሉ ግን ምምዕራይ ከድልዮ ከም ዝኽእል ግን ሓሳባት እናሃብካ ኢኻ ትኸይድ። እንተዘየለ ግን ኣነ ጥራሕ እየ ክስማዕ ዘለኒ። ሓደ ሓዲኦም ህዝቢ ይብልዎ እኮ እዮም፣ እንታይ ኮይኖም ብዛዕባ ወልቃይት ዘይውግዑ፣ እንታይ ኮይኖም ብዛዕባ ምዕራብ ዘይውግዑ ኢልካ ተወጊዑ እባ። ግን እቶም ካልኦት እውን ኣውጊዖም እዮም። ድሓር መንግስቲ ትኾን ተለኻ ንክልቲኦም ከመይ ኢኻ ትኣልዮም ኢሉ ምኻድ ከዓ ናቱ መንግስቲ ስራሕ ይኸውን። ስለዚ ጥንክር ጥንክር ዝበሉ ሓሳባት እውን ዝለዓሉ እናተለዓሉ ዝመፀ ስለ ዝኾነ ኣነ ዓብዪ ተስፋ ዘለዎ እዩ እየ ዝብል። ፅቡቕ። ዳሞራ እውን ብፅቡቕ ገይሩ ገሊፅዎ ኣሎ። ናባኻ ክመፅእ ጎይትኦም። ሃገራዊ ምኽክር ኮሚሽን ኢትዮጵያ ከምቲ ዓንቱ እውን ንምግላፅ ዝሞከርክዎ ኣብ መላእ ኣብዛ ሃገር እዚኣ ብዙሓት ኣጀንዳታት ካብ ዝተፈላለዩ ማሕበረሰባት ኣተኣኻኺቡ እዩ ትገልፅዎ ነይርኩም። ስለዚ እዚኦም ኩሎም ኣተኣኻኺቡ ሕማም ዘለዎ ሕማሙ ገሊፁ እዩ። እቶም ዘለዉ ፅቡቓት ነገራት እውን ሒዝና ንክንኸይድ፣ ዘየረዳድእና እውን ከረዳድእና ብዙሕ ኢህን ምሂን ተባሂሉ፣ እዞም ኢህን ምሂን ተባሃሉ እውን እከለ ክውክለና እዩ ዝበልዎ ኣካል እውን ወኪሎም ኦልሞስት ሕዚ ኣብዚ ኣብ ከተማና ልዕሊ 4000 ዝኾና ዘተ እዮም ዝርከቡና። እዚ እውን ንኢትዮጵያ ሓደ ዝገብራ ወይ ድማ ከምቲ ዓንቶ ትገልፅዎ ነበርኩም ሓባራዊ ተረኽ፣ ናይ ሓባር ተረኽ ንክህልወና እውን ሕዚ እውን ኣብ ከይዲ ዘተ እዩ ዝርከብ፣ ገና ኣይተዛዘመ እዩ ዘለና። ካብዚ ዝግበር ዘሎ መዛዘሚ ወይ ድማ ሓፈሻዊ መዛዘሚ ሃገራዊ ምኽክር ካብቲ መድረኽ እንታይ ኢና ትፅቢት ንገብር እስቲ? ኢትዮጵያውያን እንታይ ትፅቢት ይገብሩ እስቲ? ከም ሃገር እውን እስቲ ካብዚ እንታይ ኢና ንርብሐሉ እስቲ? ፅቡቕ። ከምቲ ዓንቶ ንምግላፅ ዝመከርክዎ ናይ ኢትዮጵያ በተለይ ከምዚ ብዙሕ ዕድመ ለለወን ሃገራት ወይ ከዓ ብዙሕ ታሪክ ለለወን ሃገራት መብዛሕትኡ ታሪክ ብሰዓሪ እናተፀሓፈ እዩ ልምፃእ። እንታይ ኢሉ ሓደ ግዜ ገብረየት ባይከዳኝ ዝበሃል ነይሩ ሓደ ሊቅ ኣሎና። ናይ ግድን ድዩ እዚ ናኸዚ ዘሎ መንግስቲ ክነድንቕሲ ዝሓለፈ መንግስቲ ክንፀርፎ ዝብል ሓደ መስመር ኣለና። ናይ ኢትዮጵያ ኣመፃፅኦም ብኣጠቓላሊ ብኡ እዩ ልመስል። እቲ ዝሰዓረ ሓይሊ ብኡ ብልመስሎ ተረኽ ናኸደ ይኸድ። እንደገና እቲ ሓደ ሓይሊ ክመፅእ ከሎ፣ ሓደ ንጉስ ክመፅእ ከሎ እውን ተረኻት ከምኡ እናተቀባበሉ እዮም ዝመፁና። ተዛብዐ ታሪክ እዩ። በተለይ ኣብ ናይ ኢትዮጵያ ጥርናያ ተኮይና ብዙሕ ሕሱስ ለለ ሓደ ሓደ ግዜ ዓርሱ ብዓርሱ ልጋጨ ለሎ ኣመፃፅኣ እዩ። በተለይ ኣብዚ ለለናሉ ከዓ ኣብዚ ሕዚ ለለናሉ ኩነታት በተለይ ኣብዚ ዳርጋ ግማሽ ሚእቲ ዓመት ዝኣክል ህዝብታት ኢትዮጵያ በተለይ ኣብዚ ሕዚ ዓርስ ብዓርሶም ከም ሓው ተለይኮነ ከም ጓና ዝረአየሉ፣ ሓደ ሰብ ተንቀሳቒሱ ዝሰርሐሉ ብጣዕሚ ዝፅገመሉ፣ ሰባት ቋንቋ ከም ሓበራዊ መረዳድኢ ኮይኑ ቀርዩ፣ ባህሊ ሓበራዊ መረዳድኢ ኮይኑ ቀርዩ፣ መጋጨዪ መናቆሪ ዝኾነሉ ግዜ እዩ ለሎና ዝነበረ። ስለዚ ምናልባት ከም ኢትዮጵያውያን ንሕና ኣብዚ ነገር እዚ ካብዚ ነገር እዚ ወፂና ሓደ ዝኾነልና ምናልባት ለዛ ሃገርና እውን ዓብዪ ኣበርክቶ፣ ምናልባት ከምዚ ኸዚ ኩሉ ግዜ ንገልፆ እውን ልመፀናሉ መንገዲ ካብ ኢትዮጵያ ብላዕሊ ክልላት ልጎልበታሉ፣ ሕድሕድ ዜጋ ከዓ ካብ ሃገሩ ብላዕሊ ክልሉ ላቐደመሉ ተረኽ፣ ሓደ ተጨቋኒ፣ ሓደ ጨቋኒ፣ ሓደ ተበዳሊ፣ ሓደ በዳሊ ተገይሩ እናተሰርሐሉ ዝመፀ ክያዶ እዩ። እሞ ንሓባር ታሪክ ናሃለየ፣ እሞ ንሓባር ተረኽ ናሃለየ፣ ግን ሓደ ተበዳሊ ከም ተበዳሊ ገይሩ እናተሰኣለ፣ ከም በዳሊ እናገበረ ሓደ ኣካሉ እናተሰኣለ ዝመፀናሉ መንገዲ እዩ። እሱ ከዓ ከይዱ ከይዱ ኣብዚ ኸዚ ንሪኦ ኣለና፣ ዓርስ ብዓርስና እናጋጨየና፣ ካብ ምግጫ ሓሊፉ እውን ላብ ምቅታል፣ ካብ ምቅታል ሓሊፉ እውን ላብ ሙሉእ ኲናት ለእተወና ኩነታት እዩ ዝኸይድ ዝመፃናሉ መንገዲ። ምናልባት ከም ተጋሩ ከዓ ኣብ ዘመን ኣብ ናይ ኢትዮጵያ ታሪክ ምናልባት ትእርምኑ ትኾኑ ሰባት ብቋንቋኦም ወይ ከዓ ብባህሎም ክዋግኡ ኣብዚ ናይ ቀረባ ግዜ ኣብዚ ናይ በተለይ ኣብዚ ናይ 50 ዓመት ውሽጢ ይመስለኒ በተለይ ኣብዚ ናይ ትግራይ ነበረ ጦርነት ብቋንቋ ጥራሕ መሰረት ተገይሩ፣ ክልላት ክዋቀር ከሎ እውን ቋንቋ መሰረት ተገይሩ፣ ሰባት ድሌቶም ተለይተዳመፀ ቋንቋ መረዳድኢ ምዃኑ ቀርዩ መፈላለይና መኮራርዒ ኢትዮጵያ ትቕደም ልብል ቀርዩ ወይ ትግራይ ትቅደም ወይ ኣምሓራ ትቅደም ወይ ኦሮሞ ትቅደም ልብል ኣተሓሳስባ መፅዩ ዓርስ ብዓርስና እውን ዜጋታት እውን ካብ ቦታ ናብ ቦታ ተንቀሳቒሶም ንኸይሰርሑ፣ ካብ ቦታ ናብ ቦታ ተንቀሳቒሶም ሃፍቲ ንኸይፍርዩ፣ እቲ ናይ ዓዲ ዕቤት እውን ሓኒቑ ዝሓዘሉ መንገዲ ኢና መፂና እና ምናልባት ኣብዚ ምክክር እዚ ኣነ ተስፋ ዝገብሮ ካብዚ ለለናሉ ካብዚ ዝሓለፍናሉ ፀገም እውን ብስነ ስርዓት ምናልባት ኣብቲ ተኣካቢ 4000 ለሎ ካብ ዝተፈላለየ ኣርባዕቲኡ ማእዝን ዝመፀ ዜጋ ተመኻኺሩ ሕማሙ እውን ተደማሚፁ ተኸባቢሩ እንደገና ለዚ ከዓ ዘላቂ መፍትሒ፣ ግዜያዊ መፍትሒ ተለይኮነ ዘላቂ መፍትሒ ከምፀለይ ዝኽእል ወይ ከዓ ከም ዜጋ ክኽበረሉ ዝኽእል ዘላቂ መፍትሒ ከምፀለይ ዝኽእል ኢሉ ዝሓስበሉና ነቲ ዘላቂ መፍትሒኡ ላፍቲ ኸዛ ኣትይዎ ለሎ ዓዘቕቲ ዝወፀሉ መንገዲ ለርእየሉ ኩነታት እዩና። ከም ሃገር እውን ከም ዜጋታት እውን ንሕና እውን ላፍቲ እንደልዮ፣ ላፍቲ ንሃገርና ዕቤት እንደልዮ፣ ላፍቲ ንሃገርና ዲሞክራሲ ፍትሒ ክነግስ ተኮይኑ ኩሉ ክደማመፅ ከሎ ትካላት እውን ገለልተኛ ኮይነን ክቆማ ከለዋ፣ ከምዞም ዝበልክዎም ዓንቶ እውን ዝተዛብዐ ትርክቲ እውን ክስተኻኸል ከሎ ናይ ፍትሒ ሽግግር እውን ክረጋገፅ ከሎ እዩ እቲ ማሕበረሰብ ከም ዜጋ እውን ፅቡቕ መንገዲ ንኸድ። እዚኦም ከዓ እቶም ዝበልክዎም ኣብቲ ምክክር ብምክክር ኮሚሽን ዝቐርቡ ዓበይቲ ኣርእስታት እዮም። ናይ ተቋማት ገለልተኝነት፣ ንሃገር ግንባታ፣ ናይ ስርዓተ መንግስቲ ኣወቃቅራ፣ ዝተፈላለዩ ለለዎ ካብዞም ሸሞንተ ርእሲ ለለዉ ምናልባት ኣብኦም ውሽጢ ልጠቃለል ብዙሓት ንኡስ ዓንቀፃት ለለዎ ኢና። ምናልባት እዚ ከዓ ልቲ ለለናሉ ፀገም እውን፣ ልቲ ኸዚ ለለናሉ ፀገም እንደገና ልቐፃሊ ልመፅእ ፀገም እውን መፍትሒ ክኸውን ዝኽእል እዩ ኢሉ እዩ ዝሕሰብ ብናየ። እና እዚ ከዓ ምናልባት ናይ መንግስቱ ናይ ደርግ ነበረ ስርዓት ኩሎም ምንጪ ፀገማት እዚ መስፍናዊ ወይ ከዓ ኢምፐሪያሊዝም እዩ፣ መስፍናዊ ስርዓት እዩ ኢሉ ምናልባት ኣንፃር ሃይለ ስላሴ ምስ ተላዓለ ደርግ ምስ መፀ እውን እቲ ተረኽ እውን ከምኡ ኢሉ ቀፂሉ። እንደገና ደርግ እውን ውልቀ መላኽ እናተባሃለ እንደገና ኢህኣደግ መፂኡ እንደገና ከዓ ብልፅግና ዝበሃል መፂኡ እኒኦ ማለት እዩ። ስለዚ እዚ ዝተረኸ እዚ ንቐፃሊ እውን ክንሕልፎ ካብ ናይ ጦርነት ሽግግር ብሰላማዊ ብምክክር ፍትሒ ትካላት እውን ነፃ ኮይኖም ዝንቀሳቐሱሉ መድረኽ ዝፍጠረሉ ኢና። እቲ ተሳታፊ ከዓ እዚ ተገንዚቡ ምናልባት ከምቲ ዓንቶ ዝገለፅክዎ ንሓደ ሕማምሲ ናብ ወይኒ ይመስሎ እሞ ብሓደ ሓዊ ክንገር ከሎስ ኦኬ ናኩለና ሕማም ድዩ ኢሉ ጠጠው ኢሉ ዝርእየሉ፣ በተለይ ካብቲ ናይ ብሄር ፖለቲካ ውፅእ ኢሉ ዝርእየሉ፣ ጥቕሙና ጉድኣቱ ዝርእየሉ፣ ዝተፈላለየ ኣመላኽታ ለለዎም ማሕበረሰባት፣ ዝተፈላለየ እምነት ለለዎም፣ ዝተፈላለየ ቋንቋ ለለዎም፣ ዝተፈላለየ ናይ ታሪክ ቅሬታ ለለዎም፣ ዝተፈላለየ ናይ ታሪክ በደል ለለዎም፣ በደል ኣለና ኢሎም ዝሓስቡ ወይ ከዓ በደል ተበደልቲ ከምቲ ዓንቶ ለልኮ ልረኣየሉ ዝነበረ ሕድሕድ ሕብረተሰብ እውን ስኢልዎ እሞ በዓል ሃገር ናሃለየ ከም ጓና መሲሉ ዝስምዖ፣ በዓል ዓዲ ናሃለየ ጎረቤት መሲሉ ዝስምዖ ነበረ ኣተራርኻ ዝስተኻኸለሉ መድረኻት እዮም። እና ከም ሃገርና እውን ምናልባት እዚ ምክክር እዚ ቀፃሊ ኮይኑ ከምዚ ኢሉ እናቐፀለ እውን ዝስተኻኸሉ ብኸይዲ እውን እዚ ምክክር እውን ብጣዕሚ ዝፈተኹሉ ሓደ ዝና ምክክር ዝቐረበ ሓሳብ ነይሩ ሲ ምናልባት ሕገ መንግስቲ ልቀያየር ሲ ብዞም ልመፁ መንግስታት እዩ። ናይ ሃይለስላሴ ሕገ መንግስቲ ነይሩ። ሃይለስላሴ ምስ ወደቐ መንግስቲ ንባዕሉ ሕገ ኣምፂኡ፣ ደርጊ ካብኡ ኢህኣደግ እውን ንባዕሉ፣ እንደገና ብልፅግና እውን ንባዕሉ ካብ ላቋቁም ጠጠው ኢልና እንተስ ብ10 ዓመት ሪቫይዝ ልግበረሉ መንገዲ ተልፍጠር፣ ስቕ ኢሉ ብስርዓት ትቀያየር ጥራሕ ተለኾነ ሲ ናይ ግዜ ገደብ ተቐሚጥዎ ኣብዚ ገደብ እዚ፣ ምክንያቱ ትኸዛ ኣተሓሳስባ ሒዝና ዘለና ሲ ድሕሪ 10 ዓመት ድሕሪ 20 ዓመት ካሊእ ኣተሓሳስባ ክውለድ ስለ ዝኽእል እቲ ሕገ መንግስቲ እውን ደሪቑ ከምኡ ክኸውን እንተስ በብ15 ዓመት ድዩ እንተስ በብ10 ዓመት ድዩ ሪቫይዝ እናተገበረሉ ተልኸድ፣ እቲ ምክክር እውን ከምኡ በብ5 ዓመት ሙሉእ ኣፕዴት እናኾነ፣ ምክንያቱ ሓደሽቲ ተረኻት እውን ከይለዓሉ ኣብ ንሓከመ ምንታን ክኽወል ስለ ዝግባእ፣ ንቐፃሊ ፅቡቕ ሃገር ፅቡቕ ዜጋ ክፍረ ተኮይኑ ዘም ምክክር ኮሚሽን ኸዚ ምክክር ተመኻኺርና ጠጠው ለብለሉ ተለይኮነ በየ4 ዓመት በየ5 ዓመት በየ10 ዓመት ከምኡ ናለ ተትቕፅል፣ እቲ ናይ ሕገ መንግስቲ ሪቫይዝ እውን ከምኡ ናለ ተትቕፅል፣ ለለው ፀገማትና እውን ብኡ እዮም ዝፍትሑ። እስካብ ኸዚ ልመፃናሎም ከምዚ ምክክር ኮሚሽን ተተቋቋሙ ለሎ ዝተቋቋመ ኣይነበረ። ምናልባት በቲ ናይ ሓደ ስርዓት ድሌት ጥራሕ እዩ ዝፍፀም ነይሩና። ከምዚኦም ዓይኖም ስርዓት ሓላፊ እዩ ካሊእ ስርዓት እውን ይተኻኽኣና። ከምዚኦም ዓይነት ተቋማት ተሃኒፆም ንቐፃሊ ተተህልዎ ኢሉ ሓሳብ ዝቐረበሉ ኢና። ምናልባት ኣብዚ ቀፃሊ ከም ግለይ ኣነ ከም ጎይቶኦም እውን ዝፅበዮ ነገር ካብቲ ለለናሉ ዓዘቕቲ ወፂና ኩለና ንብህጋ ዲሞክራሲያ ፍትሒ፣ ዲሞክራሲ ለለዋ ፍትሒ ተረጋገፀላ ሃገር፣ ዜጋታታ ካብ ጫፍ እስካዕ ጫፍ ተንቀሳቒሶም ሃፍቲ ከፍርይሉ ክነብርሉ ዝኽእሉ ከም ሃገሮም ኩሉ ብኣርባዕቲኡ መኣዝን ለሎ ሃገሩ ለሃገሩ ቅዲሙ ዝሰርሐሉ። ምክንያቱ ምንጪ ኩሉ ፀገማት ናይ ትግራይ ፀገም እውን ብኢትዮጵያውያን እዩ ዝፍታሕ፣ ናይ ካልኦት ወገናት ፀገም እውን ብኢትዮጵያውያን እዩ ዝፍታሕ። ስለዚ እዚ ኣሚኑ ማሕበረሰብ እውን ኣብ ሃገር ህንፀቱ ኣብቲ ሃገር ህንፀት ሃገሩ ዕዙዝ ኣበርክቶ ገይሩ ንክሳተፍ ወይ ከዓ እጃሙ ንኸበርክት ልርድአሉ ባይታ እዩ ዝፈጥር ኢለ ዝሓስብ ኣነ። ፅቡቅ ጌርካ ገሊፅካዮ። ዳሞራ ናባኻ ይመፅእ። ንሕና ኢትዮጵያውያን ባህላዊ ዝኾኑ መተዓረቕቲ ወይ ድሞ ብሽምግልና ፀገማት ፍጠር ተለዉ፣ ሓደ ከባቢ ምስ ሓደ ከባቢ ወይ ድሞ ቤተሰብ ምስ ቤተሰብ፣ ጎረቤት ምስ ጎረቤት ክፃላእ ከሎ ብባህላዊ ዕርቂ ንፈትሐሉ መንገዲ ነይሮምና እዮም። እሳቶም ብዝተወሰነ መንገዲ እናተጠቕምናሎም መፂና ኢና። ነገር ግን እዞም ባህላዊ ዕርቂ ንብሎም ልክዕ ከም ንኣብነት ኣብ ትግራይ ተመፂና እኳ ዕርቂ እንደርታ፣ ዕርቂ ኣቦ ገረብ፣ ብናይ ዓበይቲ ዓዲ ገለ እናተባሃለ ሓደ ጎረቤት ምስ ሓደ ጎረቤት ወይ ድሞ ቤተሰብ ምስ ቤተሰብ ዝኾነ ኣካል ብዝኾነ ኣካል ክበኣስ ተሎ ከምዚ ዓይነት እናፈታሕና መፂና ኢና። ብተመሳሳሊ እውን ኣብ ክልል ኦሮምያ እንተመፂና እውን ገዳ፣ ዕርቂ ገዳ ዝበሃል ኣሎ። ብገዳ ስርዓት ብዙሓት ፀገማት እናፈትሑ መፂኦም እዮም። ንሕና ግን እቶም ዝፍጠሩ ፀገማት ብዝተወሰነ መልክዕ እኳ እናፈታሕና እንተመፀና ኮይኑ ግን ኢትዮጵያውያን እቶም ዝነበሩና ፀገማት ፈቲሕናስ ናብ ሰላማዊ መንገዲ ናብ ሓድነት ንክመፅእ ይከኣልናይ። ስለዚ ካብቶም ፅቡቃት ዝሰራሕናዮም ተረኻትናስ እቶም ሕማቅ ዝሰራሕናዮም ተረኻትና እናገነኑ መፂኦም። ስለዚ ነዚኦም ንምፍታሕ እዩ ከዓ እቲ ምኽክር ኮሚሽን እውን ተጣይሹና። ስለዚ ተጋሩ እውን ከም ተጋሩ መሰልናን ግቡእናን ብዘተ ተጠቒምና ምፍታሕ ድዩ ዝግበአናስ ወይ ብኹናት ምስምስ ኢና ፀገምና ክንፈትሕ ንኽእል? ኣብዚ እውን እስቲ ሓሳብ ክትህበኒ ደልየ እየ ዳሞራ። ኣይ፣ ፅቡቅ እዩ። ጎይቶም እኮ ፅቡቅ ጌርካ ገሊፅካዮ ባይ ዘ ወይ ትኽክል እሱ እኮ እዩ። ኣብቲ መጀመርያ ከም ዝገለፅክዎ ምስ ብዙሓት ኮንካ ምስ ብዙሓት ብሄር ብሄረሰባት ትእከብ ተለካ ምስ 4000 ዝኣክል ብትሕቲኡ ዝነበሩ ደረጃታት እውን ኣብ ሓዲኡ 2000 ኣብ ሓዲኡ 1500 እናተሳትፍና መፂና ትርኢ ተለኻሲ ብደንቢ ኢኻ ትናበብ። ፀገምካ የርድኡልካ፣ ፀገሞም ትርድኦም። ሓደ ሓዲኡ ሰኣን ቀሪብና ምርዳእ ኢለካ ኣለኹ። ከምዚ ዓብዪ ኣምሲልናዮ እኒኣ እምበይ ብቐሊሉ ክፍታሕ ዝኽእል እዩ ናብ ምባል ኢኻ። እዚ ናይ ምክክር ኮሚሽን እዚ ብጣዕሚ ዓብዪ ረብሑ እኮ እንታይ ድዩ? ኩሎም ፀገማትና ክፈትሐልና እዩ። እሱ እውን እኮ ባዕሉ እኮ ከምኡ ኣይበለን። ፕሮፌሰር ተደጋጋሚ ንሰምዖም ኢና። ኩሎም ከም ቢሉ ትፅቢት ክንገብር እውን እኮ ኣይንኽእልን። ግን ምዝርራቡ ባዕሉ ንኣብነት ሲ ዝተሓብኡ ሽግራትካስ ምዝራብ። ኣስዊል ነዚ ኣብ ትግራይ እኮ ወሲድካ እኮ ሓደ ሓደ ወላ ሽግር እናሃለየስ ዋ ይለዓል ድዩ እዚ ሽግር እዚ ኢልካ እኮ ትስከፈሎም ነገራት እኮ እኒኦ እዮም። ዝለይለዓሉ ይመስለካ ግን ሽግርካ እዮም። ሙሉእ ልሙሉእ ወላ ይኹን ምስ ማዕርነት ሃይማኖት ዝለዓሉ ሕላፍ ዝላፍ ፅዋታት ተተፃዊኻ እንታይ ከም ዝመፅእ ንፈልጥ ኢና። ድሓር እንታይ ኢኻ ትብል? ሱቕ ኢኻ ትብል። ከም ዝለዓሉ ኣይመስለካን። ኣብ ካሊእ ከባብታት እውን ዝገደደ እኒኦ እዩ። ኣነ ኣብ ማዕርነት ሃይማኖት ኣብ ትግራይ ካብ ካሊእ ከባቢ ዝገደደ ፀገም እኒኦ እዩ ዝብል ገምጋም የብለይ። ግን ኣለውና እዮም መፍትሒ ከም ፀገም። ድሓር ንምልዓሉ ግን እቲ ሰብ እቲ ተፀጊመ ዝብሉ እውን ክነልዕል እውን ንስከፍ። ተልዒልካ እውን ዋ ይለዓል ድዩ ፀገም እዚ ኢሉስ ከም ዘይመሰልካ ዝመስሎ እኮ ነይሮም። ስለዚ ዝተሓብኡ ሽግራትና ብግልፂ ክንዘራረብ ዋላ ሕዚ ኣይፈትሑ ግን ንሽገር ከም ዘለና እቲ ካሊእ ሰብ፣ እቲ ካሊእ ሓው፣ እቲ ካሊእ ወዲ ክልልካ፣ እቲ ካሊእ ወዲ ሃገርካ እንድሕር ፈሊጥዎ ሓደ ዓብዪ ነገር እዩ። ኣነ ካብዚ ምክክር ኮሚሽን እዚ ናብታ ናይ ዓንቶ ሕቶ ዘንበልካያ ሲ እዚ ሕዚ ሕገ መንግስቲ ብስራሕ ዘሎ ብፍላይ ከም ትግራይ ወሲድካ እኮ ብዙሕ መስዋእቲ ከፊልና ብቃልስና ዘምፃእናዮ እዩ ኢልና ተደጋጋሚ ጭርሖታት ተመኪሕናሉ። ዘመክሑ ዓንቀፃት እውን እኒአዎ እኮ እዮም ዓለም ብዓለም ዝፈልጦም። ዋ፣ ግን ሕዚ እንዶ ንሕሰብ ኣብዚ ምክክር እውን ዝለዓል ዘሎ ሕዚ እኮ ርግዕ ኢልና ንሓስብ ተለና እኮ እዚ ሕገ መንግስቲ እዚ እኮ ካብ ካሊእ ክልል ብላዕሊ ንትግራይ ይጎድእ። ንትግራይ ይጎድእ። ትኽክል። ንትግራይ እዩ ዝጎድእ። ንምንታይ ይጎድእ ይመስለካ? 6% ኢና። 6% እዩ። እዘን ኣብ ፓርላማ ለለካ ተሳትፎ ብበዝሒ ቁፅርካ እዩ። ብዝፀንሐ ታሪክካን ብዝፀንሐ ተሳትፎካን ብዝፀንሐ ካሊእን ኣብ ግምት ዘእትዎ የብሉን። ስለዚ እንታይ እዩ? ሓፍ በጠቕ ወላ ትብልካስ ቀዳማይ ሚኒስተር ምዃን ኣይትኽእልን በዚ ሕገ መንግስቲ ትግራዋይ ኮንክን። ሓፍ በጠቕ ወላ ተተባሃለ። እቶም ናህና ኣብቲ ሰዓት እሱ ከምኡ ዝገበርዎ ሽዑ ሓይሊ ስለ ዝነበሮም ማንም ነኻኢ ስለ ዘይነበሮም ጠቅላይ ሚኒስተርስ ምዃን ካሊእስ ምዃን ይኽእሉ ስለ ዝነበሩ ከምኡ እውን ስለ ዝገበርዎ ሽዑ ትሒዞም ኣነ ትምህርቲ ሕጊ እየ ተመሪቐ እሞ ሲቪል ሰርቪስ ኮሌጅ ናሃልና ትሒዝና እዚ ጉዳይ እዚ ንትግራይ ማይኖሪቲ እዩ ዝገብር። ናብ ኣናሳ እዩ ዘውርድ እንድሕር ትኽክል በቲ ሕገ መንግስቲ ይተግበር ተልና። ስለዚ ገለ ነገር ምዕራይ ይገበረሉ እኮ ዝብሉ ብዛዕ ምሁራት ነይሮም እዮም። ከምኡ ዝበሉ ተጋሩ ምሁራን ግን ከም ፀረ ህዝቢ ከም ፀበብቲ ተርእዮም ካሊእ ሓደጋታት ይበፅሖም ነይሮም። ሕዚ ግን ብጭቡጥ እሳ እያ። እዚ ኣብዚ እኒ ኣጀንዳ ከዓ ኣብዚ ምክክር ኮሚሽን እዚ ብዝተፈላለዩ መንገዲ ይለዓሉ፣ ካልኦት እውን የልዕልዎ ኣለዉ። ስለዚ ንትግራይ ዝጠቕሙ ዓበይቲ ኣጀንዳታት ዝለዓሉ እዩ። ከምቲ ንምክሐሉ እዚ ሕገ መንግስቲ እዚ ፍፁም እንከን ዘይብሉ ብቃልስናን ብደምናን ረኺብና ዘበልናዮ ኢልካ ከም ትግራይ እንምክሐሉ የኾነ እዩ። ስለምንታይ እታ ዝብለካ ዘለኹ ዓበይቲ ሽግራት እውን ዘለዎ እዮም። እዚ ኣብዚ ብምክክር ኮሚሽን እዚ ገለ ናይ ባዕሉ መፍትሕታት ኣምፂኡ ለውጢ ክህሉ ይኽእል እዩ። ዓንቀፅ 39 ዝሓለፈ 20 ዓመት፣ 25 ዓመት ብዙሕ ተቃውሞ ይቐረቦ እዩ። ኣብ ትምህርቲ ኮይንና ቀሪብዎ ልክዕ ክኸውን ይኽእል እዩ እቲ ተቃውሞ፣ ለይልክዕ እውን ክኸውን ይኽእል እዩ፣ ግን ይቐርቦ ነይሩ እዩ። ስለዚ ብሆሆ ብሆሆ ካብ ምዃን ሕዚ ግን ብስሩዕ መፂኡ ሓደ ኣጀንዳ ኮይኑ ዓንቀፅ 39 እንታይ እዩ ክግበር ድሓር ክንሪኦ ንኸውን። ግን ምቕራቡ ግን ሓደ ዓብዪ ነገር እዩ። ካብ በብዩኒቨርሲቲ ተሸጒጥና ወይ ሰላማዊ ሰልፊ ብዝመፀ ቁፅሪ ዓንቀፅ 39 ዓዲ በታኒ እዩ፣ ምፍንጫል ስለ ዝፈቅድ የኾነይ መሰል ብሄር ብሄረሰብ ይሕሊ እዩ እናበልና እናተኻታዕና ከም ንነብር ሕዚ ብግልፂ መፂኡ ይኽትዕ። ጉዳይ ኣዲስ ኣበባ መካትዒ ይኾን ነይሩ ዝሓለፈ 30 ዓመት ብጣዕሚ መካትዒ እኮ እዩ ነይሩ። ክልል ኦሮሚያ ዶ ይኹን ባዕሉ ዝኸኣለ ክልል ዶ ይኹን፣ ተፀዋዕነቱ ናብ ፌዴራል ንምንታይ ይኸውን? ከምዚኦም ዝብሉ ሕቶታት እኮ ብጣዕሚ ብግልፂ ይለዓሉ ነይሮም እዮም፣ ይለዓሉ ነይሮም በቲ ናይ ማእኸል ዓዲ ፖለቲከኛ። እዚ ሕዚ ድማ ስርዓት ሒዙ መፅሓፍ ኮይኑ ክትዕ ተገይሩሉ ይቐርብ ኣሎ። እዚ በብዩኒቨርሲቲ ተሸጒጥና ወይ ሰላማዊ ሰልፊ ብዝገበርና ቁፅሪ ሆ እናበልና መልዐሊ ጎንፂ ካብ እንገብሮ ማእዚ ፍታሕ ካሊእ ጉዳይ ኮይኑ እዚ እኒኦ ነገራት ይለዓለሉ ዝብል ዓበይቲ ነገራት እዮም። ስለዚ እዚ ሕገ መንግስቲ እዚ፣ እዚ ምክክር ኮሚሽን እዚ ዓበይቲ ነገራት እዮም። ባዕሉ በቲ ሕገ መንግስትና መሰረት እውን እኮ ሓደ ሓደ ግዜ ዋላ ናይካ ይኹን ዋላ ብትግርኛ ስላተናገረስ ይኹን ብኣምሓርኛ እናተናገረስ ይኹን ብኦሮምኛ እናተናገረስ ይኹን እንድሕር ፀረ ህዝቢ ኮይኑ እኮ ልቐደም ልናባዕሉ ህዝቢ እዩ ዝጎድእ። ንኣብነት ብመሰረት እዚ ሕገ መንግስቲ እዚ ኩለን ዞባታት ወይ ኣብቲ ከባቢ ዘለዉ ብሄር ብሄረሰባት ናይ ትግራይ ብመሰረት ሕገ መንግስቲ መሰሎም ተሓልዩ ድዩ የተሓለየ? ትፈልጡ ዲኹም ቋንቋ ሳሆ ኣብ ትግራይ እኮ ብመሰረት ሕገ መንግስቲ ትግራይ ናብ ቤት ፍርዲ ናብ ቤት ትምህርቲ ቋንቋ እኮ ይኾን እዩ ቋንቋ ሳሆ ኢሮብ። እሞ ኢሮብ ኣናሳ ብሄረሰብ ናይ ትግራይ እንድዮም። ኣነ ንባዕለይ ሓዚነ እየ ቀረባ ምስ ሓደ ተወላዲ ኢሮብ ቃለ መጠይቅ ምስ ገበርኩ ኢና እኮ ፈሊጥናዮ። ግን የኾነ የለይ። ምክንያቱም ሕገ መንግስቲ ናይ ትግራይ ንቋንቋ ሳሆ ኣፍልጦ ይሃበይ። ስለዚ ኣብ ባዕልና እውን እቶም ብሃገር ደረጃ ዘለውን ዓበይቲ ናይ ደገ ፀገማት ገለ ምሕነ ኣብቲ ሕገ መንግስትና ኣብ ባዕልና እውን ዓበይቲ ፀገማት ዝነበሩ እዮም። እንታይ ዶ ኮይኑ እዩ ሰብ ሕዚ ኣብ ትግራይ ስለ ዝተፀገመ እኮ እዩ ሓደ ፓርቲ ከም ትግራይ ፓርቲ ከም ጠንካራ ፓርቲ ምዃን ተሪፉሲ ፓርቲ ትንሳኤ 70 እንደርታ፣ ፓርቲ ሹም ተንቤን፣ ራያ ራዩማ እናበለ ዝውድቦ ዘሎ እኮ ጭቡጥ በብከባቢኡ በቲ ሕገ መንግስቲ ዝፈጠሮ ፀገም ስለ ዘሎ እኮ እዩ። እዩ እምበር እኮ ከም ሓደ ትግራይ ኮንካ እኮ ምውዳብ ዝፀልእ ሰብ እኮ የለ። ከም ትግራዋይነት እኮ ዝኸሓደ የለ። ግን እንታይ ይኾን 70 እንደርታ ዘብሎ ዘሎ ብፍሉይ ካብ 70 እንደርታ ዝተፈጠሩ ኣለኑ እዮም ዝብሎም ፀገማት ስለ ዘሎ እኮ እዩ። ሹም ተንቤን ኢሉ ዝውደብ ዘሎ ብፍሉይ ንከባቢ ተንቤን ህዝቢ ተንቤን ክረኽቦ ዝግባእ ረብሓ ኣይረኸበን በዚ ጉጅለ እዚ ኢሉ ስለ ዝኣመነ ዶ ኣይኮነን እዩ ናብ ከምኡ ዝኣቱ ዘሎ። ስለዚ ኣብ ባዕልና ውሽጥና እውን እዩ። እንደውም ተመክሮ ክኾነና እዩ ዘለዎ። ናብ ታሕቲ ወሪዱ ምክክር ኮሚሽን ናይ ትግራይ እውን ኣጣይሽና ንዛተየሉ፣ ዞባ ክኸውን ዝግብኦ ናብ ዞባ ንምልሰሉ፣ ክነውርዶ ዝግባእ ክነውርደሉ፣ መሰሉ ክሕሎ ዝግባእ ናይ ቋንቋ መሰሉ፣ ናይ ሃይማኖት መሰሉ ክንሕልወሉ ዝግባእ እውን እናገበርና ተንኸድ እዩ ፅቡቕ። እቶም ሽምግልና ዝበልካዮም እውን ኣብዚ ዝኣትዉ እኮ እዮም። ብሽም ስልጣነ ነቶም ባህላዊ እሴታትና ዘነዓቐ መንገዲ ንኽተል ነርና ኢና። ንኣብነት ዕርቂ እንደርታ፣ ዕርቂ ኣቦ ገረብ፣ ናይ ሕጊ እንዳባ፣ ናይ ሽምግልና ካልኦት። ንኣብነት ሰብ ብድንገት እንድሕር ተቐታቲሉ እኮ ካብ ብሕጊ ከይዱ ዝውዳእ ብሽምግልና በቶም ዓበይቲ እንድሕር ወለዲ ተወዲኡ እኮ ቂም ኣይሓድግን። እንድሕር ናብ ሽምግልና ናብ ቤት ፍርዲ እንድሕር ወሲድናዩ ግን ቂም እዩ ዝሓድግ። ምክንያቱም ናይ ቤት ፍርዲ ኣካይዳ ሰዓርን ተሰዓርን እያ። ብሽምግልና ተኾይኑ ግን ዊን ዊን እዩ። ምክክር ኮሚሽን ድማ ዊን ዊን እዩ። ነዚኦም ብዘጠናኽር መንገዲ እናኸድና ተኾይንና ኣነ እዚ ምክክር ኮሚሽን እዚ ደረጃ ብደረጃ ደረጃ ብደረጃ ከም ትግራይ ብሃገር ደረጃ ዘለውና ፀገማት ከም ትግራይ እውን ኣብ ውሽጥና ዘለውና ፀገማት እውን ንክፈትሕ ዓብዪ በሪ ዝኸፍት እዩ ዝመስለኒ። ኣጋይሽና፣ ብሓቂ ናብዚ ናብ ትካልና መፂኹም ኣብ መዛዘሚ ዝርከብ ሃገራዊ ምኽክር ኣድሂብኩም ንዝሃብኩምና ስፍሕ ዝበለ መብርሂ ብሽም ትካለይ ከመስግን ይደሊ። የቐንየለይ፣ ክብረት ይሃበለይ። የቐንየልና። እምበኣርከ ክቡራት ተመልከትና፣ ኣብዚ ምስ ኣጋይሽና ኣብ ሃገራዊ ምኽክር ዝገበረናዮ ኢሂን ሚሂን ኣብዚ ዛዚምና ኣለና። ኣብ ቀጻሊ እውን ኣብ ዝተፈላለዩ ዛዕባታት ክንራኸብ ኢና። ክሻብ ስዑ ሰናይ ቅንያት፣ ሰሰናይ ንዓኹም። ሰላም።